ህዝቢ ኤርትራ ብሓፈሻ እንኳዕ ናብ መበል 35 ዓመተ ፈንቅል ኣብጽሓና። ከምዚ ዓይነት መብራህቲ ዘብረቕረቐ ከተማ። ምስቲ ዝነበርክዎ ደገስ ፍጹም ኮይኑ እዩ ተራእዩኒ ይብለካ። እንታይ ድብሎ ኣሎ ፈንቅልሲ ሕጂ እንደመጽእ ፍራንክፈርት ኮይኑ ዝሰምዕኒ። ንስለታ ደቃ ፈንቅል ክፍንቅሉ ኣርባዕተ ሰለስተ ደቃ ሞባእ ሃገር ሂባ። ኤርትራናስ እንታይ ኣለዋ እንተ ኢልንስ እንታይ ክብለኺ? ነዛ ዘውዲ ዝተንከፋ ወይሉ፣ ነዛ ሃገር ዝተንከፋ ወይሉ፣ ዝተባረኸ ህዝቢ። እዚ ከዓ ሓምሻይ ፓርቲ ናይ ትግራይ እዩ። ስለምንታይ? ንሕና ጻዕዳ ክዳን ዝገበርና TDF ኢና እንተ ኢሉ። ምስ ሰባት ተጋጭኻ ናይ ግድን ዲኻ ኢድካ ትህብ ንህግደፍ? ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ሰላም ከም ትኾኑ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ጥዕና፣ ምስ ቤተሰብኩም ፍቕሪ ይምነ። እንተዘይኮይኑ እውን tomorrow is another day። ጽባሕ ካሊእ መዓልቲ ኣላ እንዳበልና ማለት እዩ። ናብ ቀጻሊ ቪድዮታትና ንኸይድ። ንምንታይ? ሰሓቕ፣ laughing is medicine ኢሎም ማለት እዩ። እሺ፣ ናብ ዝቕጽል ዘሎ ክንርኢ እንዲና ማለት እዩ። ዋዛ ምስ ቁም ነገር እንዳቐለድና ንሪኦም ሓደ ሓደ ነገራት ኣለዉ። እሞ ኣብርሃም እኮ ዓብዪ ቆልዓ እዩ፣ ይተሓዞ ድዩ ኢልኒ ማለት እዩ። ወዲ መለይ ጸረ ከዳዓት። ብጣዕሚ ብጣዕሚ የቐንየለይ ደብልዋን፣ የቐንየለይ ክብሩን ፍትውን ሓወይ። ኣብርሃም እወ ዓብዪ ቆልዓ እዩ። ኣነስ ንምንታይ ሓደ ሓደ ግዜ በቃ ምስ ጭሕምኻ ጸርፍስ ኣይከኣልን። I don't know ማለት ብስሩ ይኸብደካ ማለት እዩ። እሺ፣ ሃገር መሓሪ ሰልጠነ ናይ ብሓቂ ቅኑዕ ሰብ፣ ከምኡ ግበር፣ ንሰላም ዘምር፣ ኩሉ ኣሰርካ ክኽተል እዩ። ያ ሰልጠነ ማለት ቅድሚ ሕጂ ጽቡቕ ነገር ዘምሃረና፣ ጽቡቕ ነገር ዝሰርሐ፣ ኣብ ልዕሊ ህዝብና ኸኣ ማለት እዩ ኣዝዩ ኣዝዩ ታሪኽ ዘይህስሶ ጸሊም ቀለም ዘይኮነስ ጻዕዳ ቀለም፣ ጻዕዳ ጽቡቕ ማለት ናይ ፍቕሪ ነገር ጽሒፉ ዝኸደ ፍቕሪ ዝኾነ ሰብ እዩ። ሶ ብጣዕሚ ኢና ሪሊ ነኽብሮ ማለት እዩ። ሕጂ ኸኣ እንዳሓደረ ይገደኒ፣ እንዳሓደርና ንፈትዎ ኣለና ማለት እዩ፣ እንዳረኣና እንዳተረደእና። እሞ ብዝኾነ ትርኢቶታትኩም ዝሃብኩም ንስዋ የቐንየለይ እንዴ ዝብለኩም ኣነ ማለት እዩ። ናብቲ ዝቕጽል ዘሎ ቪድዮ ሒዘኩም ክሰግር፣ ንስኻትኩም እንታይ ይመስለኩም? ነዛ ቪድዮ እዚኣስ ኩልኹም ዝረኣኹማ ላይክ ዘይትገብሩ? ሸር፣ ሳብስክራይብ፣ ፎሎ፣ ላይክ እንዳገበርኩም። ተዘይኮይኑ ኸኣ መዓት መዓት ነገር ኣሎ ኣብዚ ቻነል እዚ ክግበር ዝኽእል ማለት እዩ። ልዕሊ እዚ ፕሮግራም እንድሕር ደኣ ትጽቢት ትገብሩ ኮይንኩም ኣዝዮም ብቐሊል ወጻኢ ዘይስርሑ ግን ከኣ ክብ ዝበለ ትሕዝቶ ንደሊ ኢና። ኣብ ቋንቋ ትግርኛ ዕብየት፣ ካልኦት እውን ከምኡ ዝኣመሰሉ ማለት እዩ ጽቡቓት ፕሮግራማት ፍሮም ስክራች ማለት እዩ ካብ ኒው ዝተሰርሑ ፕሮግራማት ንደሊ ኢና ትብሉ እንድሕር ደኣ ኮይንኩም ሳፖርት ገርዎ ነቲ ቻነል። ሱፐር ቴንክስ ገለገለ ማለት እዩ። ኩልኹም ናይ ግድን ኣነ ናይ ሳተላይት ወይ ከዓ ናይ ጎፈንድሚ ክኸፍት ኣይክእልን፣ ኣይደልን እየ ኣነ። ሓቂ እዩ እዚ ሰብኣይ። That's more than enough to me, by the way, to express my point of view። ዘለኒ ሓሳብ እንድሕር ደኣ ኣለኒ እኹል ኢለ እየ ዝግምት። ኣብዚ ኸኣ ማለት እዩ ጽቡቕ ጽቡቕ ፕሮግራም ከቕርበሉ እየ። ሃየ ናብ ናይ ሎማዓንቲ ቪድዮ ክንሰግር ኢና። Welcome. Welcome to Shidden Reacts One. ገርም። ሕጂ ማለት እዩ ኣንቲ ጓል ባሕሪ፣ ባሕሪ ዝሰፈርኪ፣ ልበይ ሓሚሱ ቀረባ ዘይረኽበኪ ድየታ ኣብኡ ዝረኽበኪ እዩ ማለት እዩ። ሓራይ እስኪ እስኪ። ማራ ጽቡቕ በቃ። ኣነ ካብ ዓዲ ኋላ ይመጽእ። ኣነ ካብ ኣስመራ። ንሕና እኮ ሳልሳይ ዓመትና ኢና ነብዕል ዘለና ኣብዚ። ማራ ሎም ግን ማራ ፍሉይ በቃ ገለ ዓይነት ውዒልና። ኩሉ ነገር በቃ በቃ። ካብ ደገ መጺኦም እቶም ምሳና ተሓጒሶም ክውዕሉ ከለዉ ማራ ልዕሊኦም በቃ ንሕና ከዓ ተሓጒስና። እወ ሕጂ ዝሓለፈ ዓመታት ንሕና ኖርማል ከም ብረት ሒዝና ኢና ንስለፍ ነርና። ሕጂ ከዓ ዕምበባ ኣውዲቕና ንፕሬዚደንት ኢሳያስ ኣፈወርቂ ልዕሊ ዓቐን በቃ ተሓጒስና ዕምበባ ብምውዳቕና ጥራይ። ዮሃና ንኩሎም ስድራ ቤትና ኣብ ርሑቕን ኣብ ወጻእን ዘለዉ ንምሉእ ህዝቢ ኤርትራ ብሓፈሻ እንኳዕ ናብ መበል 35 ዓመተ ፈንቅል ኣብጽሓና። ንኩሎም ሓይልታት ምክልኻል ኤርትራ እንኳዕ ኣብቅዓና። ስድራ ቤት ሓራይ ማለት እዩ። ስለዚ እንኳዕ ኣብቅዓኩም ትብል ኣላ፣ እንኳዕ ኣብቅዓና ትብል ኣላ። ማለት ውሸን ይገልጻ ኣለዋ ማለት እዩ፣ ንፈንቅል ማለት እዩ። ንሳተን ከም ሓደ ዓብዪ ነገር ቆጺረንኦ ዘለዋ ማለት ሰብ ከከምቲ ዝርድኦ እንድዩ ሓሳቡ ዝገልጽ። ሕጂ ንሳተን ከም ሓደ ዓብዪ ኣብ ዓለም ተራእዩ ዘይፈልጥ ታሪኽ ኢለን ቆጺረንኦ ዘለዋ። ንሳተን ቅድሚ ሕጂ ጥይት ሒዝና ኢና ንትኩስ ነርና፣ ጠበንጃ ግዛዕ ኢና ንሕዝ ነርና። ሕጂ ግን ከምኡ ዝበሃል ነገር የለን፣ ዕምበባ ሒዝና ተቐቢልናዮ ኢለን። ማለት ሕጂ እዚኣተን ገና ንጹሃት ፍጥረት ህፃውንቲ ቆልዑ እየን ዘለዋ፣ ከም ዝሪአን ዘለኹ ዕሸላት እየን። ብዙሕ ክትዛረብ ትኽእል ኢኻ። ከምዚ ሕጂ እኮ ንገለ ይጥቀሙለን ንፕሮፓጋንዳ ገለ። ሕጂ ንሰን ይፈልጦ እውን ኣይመስለኒ ሓደ ሓደ ግዜ እኳ ንምሽፋን ኢለ ኣይኮንኩን፣ ግን ናይ ብሓቂ ማለት እዩ። ንግደ ሓቂ ኢልካስ በቃ ንሳተን ሰብ በቃ እታ ራህውኡ እዚኣ እያ፣ እታ ብፅሒቱ ማለት እዩ። ኣብዚኣ ኤክሴል እንድሕር ደኣ ገይረ ተዓዊተ በቃ ተበሊፀስ በቃ ብሉፅ እየ ኢሉ ይሓስብ ይኽእል እዩ ማለት እዩ። እሞ እንኳዕ ኣብፅሓኩም ነቲ ዝምልከቶ ማለት እዩ። እሺ፣ ደንበ ፍትሒ ኣፕ ንቐፅል። ኣየ ዘርእሰናይ። ብጣዕሚ ኣንፀባሪቑ። እዚ እንድሕር ሪኢኻዮ ስጋ ቀጣን ሰጊርካ ንመብራህትን ገለን ኣዝዩ ደስ ዝብል ሓደ በቃ ፍሉይ ነገር እዩ ንዓይ። ምስቲ ብደገ ዝነበርኩዎ፣ ምስ ዝነበርኩዎ ኩነታትን ከምዚ ዓይነት መብራህቲ ዘብረቕረቐ ከተማ እሞ ሓንቲ ወደባዊት ከተማ ኤርትራ ምርኣየይሲ ንኤርትራ ዘጸልሙ ዘለውስ ትማሊ ምሸት ሪኦማ ክኾኑ ብቪድዮ። ብጣዕሚ ጽብቕቲ፣ ጽቡቕ ምሸት። እስቲ ሎም እውን ከም ትሪኦ ጽቡቕ እዩ ዘሎ ማለት እዩ። ሓራይ፣ ሓደ ሓደ ግዘ ማለት እዩ፣ ሓደ ሓደ ግዘ ወዲ ኣባይ ማይ ጸምኦ ይብሉ፣ የኣባይን ልጅ ውሃ ጠማው ኢሎም ይዛረቡ ማለት እዩ። ብጣዕሚ የስሕቐኒ ሓደ ሓደ ግዜ ማለት እዩ። ወዲ ሰራሕ ማዕጾ ዝብኢ ወሰዶ ኢና ንብሎ ንሕና፣ ነቲ ምሳሌ ንሱ ብቋንቋ ትግርኛ ኮፍ ኢና ነብሎ። ወዲ ሰራሕ ማዕጾ ዝብኢ ወሰዶ። እሂ ዲም ላይት ምስቲ ዝነበርኩ ኣነ ኣብ ደገ ዝነበረ፣ ምናልባት ኣብ ደገ ዝነበረሉ ዓዲ ምንታይ እዩ ነይሩ? ክንሕሱ እኮ ንኽእል ኢና፣ ሽግር የብሉን። ዓድኻ ክተመጉሳ፣ ክተጸባብቓ፣ ክተማዕርጋ ትኽእል። ዳትስ ኦኬ። ግን ምስቲ ዝነበርክዎ ደገስ ፍጹም ኮይኑ እዩ ተራእዩኒ ይብለካ። እሞ እቲ ዲም ላይት ክሪኦ ከለኹ ኣነ ኣብ ናተይ ዋላ ኣላ እታ ዲም ላይት። ኤኒዌይስ፣ እዚኣስ ቀላል እያ። በቃ መንግስቲ ትግበር እንድሕር ኮይና ሕጂ ማለት ኣካቢዱ ንክዛረብ ስለ ዝደለየ እዩ። እንኳዕ ሓጎሰካ ኢለ ኣነ ማለት እዩ ዝገልጸሉ። ካሊእ ግን ክዛረብ እየ ዝብሎ ኣሎ። እዚኣ ትርእይዎ ኣለኹም፣ እዚ ንስማዓዮ። ዝብል ዘሎ ሲ፣ መቸም ከም ዝበልክዎ እንዲ ሓሳውን ቆርበትን እንዳሓደረ ይፎክስ። እቶም ምስኡ ዘለዉ ዋላ ባህ ኣይብሎምኒ። ግን ልዕሊ ኩሉ ከዓ እቲ ናቱ ናይ ምንቅስቃስ ናይ ኣካላት እውን ይሕሱ ከም ዘሎ እዩ ዘርእየካ። ክዛረብ ከሎ እንታይ ድብል ኣሎ? ፈንቅል ሲ ሕጂ እንደመፅየ ፍራንክፈርት ኮይኑ ዝሰምዐኒ። ፈፂምካ ክራኸባ ኣይክእላን እየን ፍራንክፈርትን ባፅዕን ኣብ ሰዓት እዚ። ባፅዕ ዋላ ምስቲ ኣብ ጎረቤትና ሃገር ዘላ ትግራይ ኣብ ዓውደ ኩናት ከላ ሲ ተመሳሰልቲ ኣይኮነን። በቃ ፅቡቅ ኣሎ ባፅዕ መፂና ኢልካ በቃ ዝኾነ ይኹን ንእሽተይ ተዛሪብካስ ክትዓፅዎ ትኽእል ኢኻ። ግድን ኣይኮንካን ምስተን ዓበይቲ ከተማታት ናይ ዓለምና ክተወዳድራ። ፍራንክፈርት ማለት ካብተን ዓበይቲ ከተማታት ናይ ዓለምና እያ። ብምዕባለ ዲኻ ክትብል፣ ብትሕተ ቅርፂ ዲኻ ክትብል፣ ዋላ ብታሪክ ዲኻ ክትብል፣ ብኩሉ ይትረፍ ዶ ምስ ኤርትራ ዋላ ምስ ባፅዕስ ምስ ካልእ እውን ክተወዳድራ ኣይትኽእልን ኢኻ። እሞ ደኣ ንምንታይ ደኣ እሞ ምስ ፈንቅል ደኣ ክወዳደር ተደልዩ? ንስለቶም ፈንቅል ፈንቂሎም ኣብ ጎዳጉዲ ዘለዉ ጀጋኑ፣ ንስለታ ደቃ ፈንቅል ክፍንቅሉ ኣርባዕተ ሰለስተ ደቃ ሞባእ ሃገር ሂባ ጻማኣ ዘይተኸፍለት ዘላ ኣደ ስዉእ እንሓስበሉ እዋን ምዃኑ፣ መብጽዓ እንኣትወሉ እዋን ምዃኑ ድማ ሰብ ክዝንግዕ የብሉን። እቲ ዘዳኽር፣ እቲ ጽቡቕ ኣለና ዝብል፣ እቲ ነዚ ዘረባ ዝረስዐ፣ እቲ ንዕላማ ስዉኣት፣ ንመስዋእቲ ጀጋኑ ብደበላን ብኸበሮን ብዕልልታን ክሓልፎ፣ ኣብ ጎረቤቱ ሰብ ጠምዩ ጸሚኡ እንዳሓደረ ዘይግድሾ፣ ሰባት ጀጋኑ ኣብ ትሕቲ ጉድጓድ ሰፊሮም ኳዓሰ ይኮኑ ዝብል፣ ምስቲ ናይ ውሽጢ ጸላኢና ኮይኑ ንጥፍኣትና ኣንጊሁ ዝተበገሰ ጥፍኣተኛ ምስኡ ኮይና ክንድብል ኣይግባእን፣ ብኡ ክንዕሾ ኣይግባእን። ክዕሽወና እዩ ዝደሊ ጸላኢና። ኩሉ ግዜ ነቲ ሓቂ ከይንሪኦ ብመጋረጃ ዓይንና ጋሪዱ። ኣቦታትኩም እንታይ ኣጽኒሖምልኩም? ሓራይ፣ እሺ። ኢሎምና ሃገር ኣጽኒሖምልና ክንብል ንኽእል ኢና። ንዓና ደቅና ግን ባባ ኣነ ኤርትራውስ ከም ኤርትራዊ ብምንታይ እየ ክኾርዕ ዝኽእል? ኤርትራናስ እንታይ ኣለዋ እንተ ኢሉንስ እንታይ ክብሎ እኽእል? ሓፊረ ደኒነ ሱቕ ጥራይ ክብል ዝኽእል። ዋላ ሓንቲ ገበርኩን ክገብር ስለ ዘይከኣልኩስ ንስደት ከማን ሒዘካ ወፂአ። እዚኣ እየ ክብሎ ዝኽእል። ብርግጽ መሪር ሓቂ እዩ። ሓቅኻ ኩሉ ግዜ መራር እያ። ግን ከይፈተና ክንቅበሎ ኣለና። ሓደ ሕሙም ክፍወስ ዝኽእል ንቕድም ሓሚሙ ከም ዘሎ ክፈልጥ ኣለዎ። ኣብ ፋንታዚ ክንነብር የብልናን። ኣብ ሕልሚ ክንነብር የብልናን። ናብ ጋህዲ ዓለምሲ ንምጻእ። ኣቦታትና እንታይ ገይሮም፣ ንሕና ከ እንታይ ክንገብር ኣለና፣ ንደቅና እንታይ ክነጽንሓሎም ኣለና ክንብል ኣለና። ሓራይ፣ ትኽክል እዩ። እቲ ናይ ቅድሚኡ ዝነበረ ወግዒ ማለት እዩ። ከምኡ እዩ፣ ትኽክል እዩ። ንሕና እንታይ ጌርና፣ ወለድና ከ እንታይ ገይሮም ኢልና ዓርስና ክንሓትት ክንክእል ኣለና። እንታይ ኮይና ዘይንሓትት? ስኢልና ኣብ ሓሶት ኣይንንበር እዩ ዝብል። ቀጻልና ናብ ኣሌክስ ኣሌ ማለት እዩ። ኦ፣ ጽቡቕ ደራፋይ እስኪ። ደሓን ዶ ዓዲ፣ ደሓን ዶ? እነየለካ ዓድና ጽቡቕ ክህሉ፣ ህዝብና ጽቡቕ ክህሉ ንመነ ኢና። ንሕና ፍቕሪ ኢና ንደሊ። ኦኬ፣ ሻሕ ኣብሎ መሻሽጦ። ሕጂ እውን 30 ዓመት ቁጽሪ ሸምጢጥና ሓሊፍናዮ። ማይ ዘይርከበሉ እዋና ነይሩ። ነዛ ባንዴራን ነዛ ሃገርን ክንብል ንመስዋእቲ እውን ተሰሪዕና ነይርና። ነዛ ዘውዲ ዝተንከፋ ወይሉ፣ ነዛ ሃገር ዝተንከፋ ወይሉ። ዝተባረኸ ህዝቢ፣ ዝተባረኸ ዘውዲ ኣይትተንክፉ። እዚኣ ሃገር እዚኣ ብምንታይ እያ መፂኣ? እዛ ሃገረ ኤርትራ ትፈልጥዋ ዲኹም? ቆፅሊ ሸምጢጦም ናይ እንዳማቶም ድስቲ ኣይኮኑን በሊዖም ኣምፂኦሞ። 1 ን10 ዝበሃል ነይሩ። እንዳ መሻሽጦ ከዓ 1 ን20፣ 1 ን40 ክንከውን ንኽእል ኢና። ኣይትፈልጥዎም ኢኹም ፍልስፍናና። ሕጂ ሱቕ ኢልካ ብላዕ፣ ሱቕ ኢልካ ንበር ማለት ኣይኮነን። ጭራሕኻ ኛኛ ግበሮ። ኣዴኻ ፍቶ፣ ፍቕርኻ ፍቶ፣ ህይወትካ ፍቶ። ኦኬ። ስለዚ ኣበሃህልኡ ሲ ዓድና ንፍቶ እዩ ዝብል ዘሎ ማለት እዩ። እቲ ዓድና ንፍቶ ዝብል ዘረባ ጽቡቕ እዩ። ዓዱ ዝጸልእ ሰብ ግን የለን። ከም ናተይ ተኾይኑ ሕጂ ኣነ ፓራዶክስ ዝዛረቡ ሰባት ኢኹም ትረኣዩኒ ዘለኹም ማለት እዩ። ዓድኻ ፍቶ፣ ዓድኻ ኣኽብራ፣ ዓድኻ ከምዚ ግበራ። እወ ትፍቶ ተኾይና ኢኻ ግን ትፈትዋ ማለት እዩ። ሕጅስ ንመን ኢኻ ከምኡ ኢልካ ተመሓላልፈሉ መልእኽቲ ንዓኹም? ነዞም ኩሎም ክሳብ ሕጂ ደሚረ ዘለኹ ዘምሰለ ይኹን ሓቁ ዝተዛረበ ንኹሎም ማለት እዩ። ዝመቸዎ ድሌቱ ክብል ይኽእል እዩ። ዝመቸዎ ካባ ክሽልም ይኽእል እዩ። ዝመቸዎ ወርቂ እውን ንባዕሉ ኣብ ክሳዱ ክንደ ርዑት ገይሩ ክኸይድ ይኽእል እዩ። ዘይመቸዎ ከዓ ንናይ ካልኦት ሰባት መሳርሒ ኮይኑ ፈቐዶ በረኻን ፈቐዶ ዓውድታት ስደትን ይኹዕትን ዝብላዕ ስኢኑ ይኳትንን ኣሎ ማለት እዩ። ላዕልን ታሕትን ይደክም ኣሎ። ስለዚ እዚ ኩሉ እንትግበር እንተሎ ኣብዚ ዓለም ንሕና እንታይ ንገብር ንርኢ እንዲና ዘለና ንዕዘብ ከም ሰብ። ሕጂ ፍረድ እንትብሉኻ ተለዉ መገዛእ ርእስኻ ክትፈርድ ተለኻ ከምዚ ወጠጦ ንወጠጦ ንኸይተሓረዱ ይፋረዱ ኢልካ እንድሕር ደኣ ፈሪድካ ዋጋ የብሉ። እዞም ከምዚ ዝብሉ ውሱናት ሰባት እውን ኣብ ግምት ውሽጢ ነእትዎም ኢና ንፈልጥ ኢና ማለት እዚ መሰሎም እዩ ከኽብሩ ብዛዕባ ዓዶም። ኣነ ግን ኩሉ ግዜ ዝዛረቦ ሓደ ዘረባ ኣበሃህላ ኣለኒ። ኣነ ኣይጸገመንን እሞ ንስኻ እውን ኣይጸገመካን እንታይ ይምልከተካ ኣፍካ ሓዝ ኢሉ ንዛረብ ሰብ ግን ብጣዕሚ ኢኻ ትግረም ማለት እዩ። ክንድዚ ዝኣክል ክንድቲ ንስኻ ትብሎ ዘለኻ ኣብ ውሽጢ ዓዲ ዘሎ ሰብ ኣብ ደገ ከኣ ኣሎ ብኡ ንብኡ መጠን ማለት እዩ። እንታይ መልእኽቲ ኣመሓላሊፍካ ሕጂ? ንዑ ንዓድኹም ሰሪሕኹም ንኽንነብረላ፣ ዓድና ኸ እታ ኮይና ኢኹም ዘይትሰርሑላ፣ እታ ኮይና ዘይነማዕብላ፣ እንታይ ስለ ዝኾነት እያ? መቸስ ተሓቲትካ እንታይ ስለ ዝኾነ ምባል ተጀሚርካ ከም ዳንቴል ናትና ፍሉጥ ስለ ዝኾነ በቃ ከስርሐና ስለ ዘይከኣለ ዝብል ኣካል ክመጽእ እዩ ማለት እዩ። ንሱ ኸኣ ከምዚ ከምዚ ክንገብሮ ኢና፣ ከምዚ ከምዚ ክንገብር ኢና ክትብል ኣለካ እምበር ማለት እዩ። ሕጂ ቃልሲ ናይ ሕጂ ዘሎ ዲክታተርሺፕን ናይ ቀደም ዝነበረ ቃልሲ እንድሕር ደኣ ኢንተርሚንግል እንዳገበርካ እንተሓዊስካዮም ከምኡ እዮም ባይዘወይ። ህወሓትን ህግደፍን ብተመሳሳሊ ዝገብሮም ነገር ኣነ ክሳብ ሕጂ ዝረኣኽዎ ነገር እንተልዩ ማለት እዩ፣ ነቲ ዝመጸ ዝኾነ ይኹን ሽልማታትን ክብርታትን ናይ ሓንቲ ዓዲ ናቶም እዩ። እቲ ዝመጸ መከራን ስቓይን ግን ናቶም ኣይኮነን። ናቶም ኣይኮነን። በቃ ብስሩ ብኸምኡ ዓይነት ኢልካ ክትዛረብ ነውሪ እዩ ማለት እዩ። ነውሪ እዩ፣ ግፍዒ እዩ። ከምኡ ኢልካ ክትዛረብ ተይልካ ንሕና እኮ ኢና ከምዚ ጌርና ኣምጺእናልካ ይብለካ። ከም ሰብኣይ ኣዴኻ ማለት እዩ። ኣነ እኮ እየ ከምዚ ገይረ ኣዕብየካ እምበር መን ዶ ከዕብየካ ነይሩ እዩ ምሽ ይብለካ። ንሕና እኮ ኢና ከምዚ ጌርና ተቓሊስና ኣምጺእና እምበር መን ዶ ከምጻልካ ነይሩ እዩ ኢሉ ይነግረካ ማለት እዩ። ከተምጽእ እኮ ኣብቲ ግዜኻ ግዴታ እዩ ነይሩ። ንዓይ ኢልካ ኣይኮንካን ኣምጺኻዮ፣ ንዓሌትካ እውን ክትቅጽል ኢኻ መጺኻ ንባዕልኻ ማለት እዩ። ኣነ ኸዓ ሕጂ ግዴታ ኣለኒ፣ that's it። ሶ ሓደ ሓደ ግዜ ጌርናልኩም ኢና እሞ እቲ ንገብሮ ዘለና ሕማቕ እውን ብኡ መጠን ኢና ክንገብሮ እንተ ኢልካስ ዋጋ የብሉን። ፍሉጥ እዩ። ገደል ኣለኒ ኣነ ከንትዖ ኣኻውሕ። ከንትዖ ኣኻውሕ፣ ሕድርቶም ሰብ ስረ ከይምህምን ከይልሕልሕ፣ ዝገርዘመ እንተሎ በሲሉ ክፈልሕ፣ ዝጎደመ እንተሎ ከስተውዕል ክበልሕ፣ ድሕረት ድንቁርና ናብ ጉድጓድ ክሰጥሕ። በርቂ ሓቂ። በርቂ ሓቂ ገይረስ ሰሪኣን ክጠብሕ። ግጥሚ እኳ ማለት እዩ፣ ሕሕ ክውድአሉ ስለ ዝደለየ እዩ እምበር፣ ብምንታይ ገይሩ ክጠብሕ ደልዩ? ብበርቂ ማለት እዩ። መብረቕ ከዓ ይወቅዕ ወይ ከዓ የልምስ ወይ ከዓ ብመብራህቱ ሲ ይጸልወካ እሞ ይሕርር እምበር ኣይበጥሕን። እዚኣ እንዳ ንወዲ መምህር ገዲፍና ኣለና። ብዛዕባ እቲ ግጥሚ ግን ደሓን፣ ስለቲ ግጥሚ ጽቡቕ እንዲ። ኣወል ስዒድ ግን እንታይ ማለት እዩ? ድንቁርና ክበታትኽ እየ ገለገለ እዩ ዝብል ማለት እዩ። ድንቁርና ማለት እንታይ ማለት እዩ? ኢግኖራንስ ማለት እንታይ ማለት እዩ? ኢግኖራንስ ማለት እኮ ንዘሎ ነገር ዋላ ከም ዘየሎ ምግባር እውን እኮ እቲ ሓደ ወገኑ ማለት እዩ። ትሪኦ ነገርስ የለን ኢልካ ምእማን ምሕሳው እውን እኮ ሓደ ድንቁርና ዓርሱ ክኢሉ ማለት እዩ። ካብዚ ዝኸፍእ ጸልማት ኣሎ? ኣወል ስዒድ ኣብ ምሕሳው እዩ ዝውዕል። ትግራይ ኣማዕበለትን ተሰሪቓ እኮ እያ ማዕቢላ ይብል ነይሩ ቅድሚ ሕጂ እንትዛረብ ተሎ ማለት እዩ። ሕጂ ኸኣ እንታይ ገይርዋ? ከይዱ ማለት እዩ ኣፍሪሱ ነቲ ዓዲ፣ ነቲ ኣብኡ ዝነበረ ስነ ህንጻታትን ገለገለታትን ኣፈራሪሱ መፂኡ እንታይ ክገብር ጀሚሩ ማለት እዩ። ማዕረ እኮ ኢና ክብል ምእንታን ማለት እዩ። ኣነ እኮ ናይ ሓደ ሓደ እዩ ዘሎ ሰብ ኣነ ብጣዕሚ እዩ ዘስሕቐኒ። ሕጂስ ድንቁርና ክጋልህ ኣብ ደገ ዘሎ ግደፎ፣ ድንቁርና ገዲፉ ወዲእዎ እዩ። እቲ መንእሰይ ግደፎ፣ ንስኻ ግደፎ ስዒድ። ዋላ ተዘይተምህሮስ ርግፀኛ እየ ምናልባት ንዓኻ ዝሰምዓካ ክህሉ ይኽእል እንድዩ። ኣነ እውን ይሰምዐካ እየ። ትኽክለኛስ ይሰምዖ እየ ኣወል ስዒድ ዝዛረቦ ማለት እዩ። ገለገሊኡ ጥዑይ ትዝርብ ይውዕል። ስነ ልሳን ከምዚ በቃ ፅቡቕ ፅቡቕ ነገር ዘቀራርብ ዘፈቓቕር ክዛረብ ይውዕል እሞ ኣብ መወዳእታ ሓንቲ ነገር ኣላቶ። ብዛዕባ ትግራይ ገፃ እንድሕር ኮይና ማለት እዩ። ፅብቕቲ ከይትወፆ ይምሕል። በቃ እቲ ሓሶት ኣብኡ ትጅምር ማለት እዩ። ሽዑ ኣነ ኸዓ እንታይ ይብል? ዋይ ኣለዎ እኮ እዩ። ሰብ እኮ ከዳሉ ንቡር እዩ። ንኻሊእ ሰብ እኮ ከዳሉ ይኽእል እዩ። ሽግር የብሉን። እንተዳለወ እኮ እንስሳዊ ባህሪ እኮ ኩላህና ውሽጢ ኣሎ እዩ። ነዳሉ ኢና እኮ ንሕና። ናብ ኣዲኡ ዘየዳሉ መን ኣሎ? ዋላ እታ ጎረቤቱ ዘላ ዶ መሓዝኡ ኣዝያ ብጣዕሚ ጥዕምቲ ተትኸውን እሞ ኣዲኡ ሕስም ዝበለት ተትኸውን፣ ውይ ኣዴ እኮ ምጥዓማ ምባሉስ ኣይተርፍን፣ ሽግር የብሉን። እዚ ግን ኣብ ግምት ውሽጢ ኣቲኻ ኢኻ ትኸይድ፣ ዋላ ሓንቲ ጸገም የብሉን። ግን ቶታሊ ኸ ማለት እዩ፣ ቶታሊ በቃ ሰብ ጸሓይ ዝወቕዖ ኩሉ ዝፈልጦ ማለት እዩ። ጸሓይ ኣብሪቑ ሰብ ዝዛረበሉ ማለት እዩ። ወግዒ እንድሕር ኣልዩ ግን ኣዴኻ ኣዝያ ብጣዕሚ ዝሓሰመት ሰበይቲ እንድሕር ደኣ ኮይና፣ ተተኻእለ ክትሽፍነላ ደኣ ትፍትን እምበር፣ ሽንጥኻ ገቲርካ ግን ቧእ ለጋስ እያ ኣደይ ኢልካ ስኢልካ ኣብ ዘይነበረ ናብራ ማለት እዩ እንተትልህልህ ዋጋ የብሉን። ድኻም ዒሉ ዝበሃል ንሱ እዩ ባይዞይ ማለት እዩ። ዒሉ ዘይትደክም ኮይና ኣይኮነትን። ምስ ኣዲኣስ ተጻዒና ትመጽእ እያ፣ ግን ዋጋ የብላን። ድኻም ዒሉ ማለት ስኢላ ትኸይድ በቃ። ዒሉ ርኢኹማ እንተኾይንኩም፣ እታ ኣዲኣስ ተጻዒና ዝኾነ ዝብላዕ ሒዛ ትመጽእ፣ ግን እታ ዒሉ ኔቨር። ሕጂ ሓደ ሓደ ግዜ ጸርፊ ኣይተብዝሑ እምበር፣ ዝመሓላለፉ ፕሮግራማት ንከታተሎም ኣለና። ጽቡቕ እዮም። ንሰላም እንድሕር ደኣ ኮይኖም እሞ፣ ንራህዋ፣ ንስራሕ ናይቲ ህዝቢ፣ ንሃዋህው ናይቲ መንእሰይ ንምቕባል፣ ዓዲ ንምቕያር እንድሕር ደኣ ኮይኖም ይመቸኹም፣ ቀጽሉ። ተዘይኮይኑ ግን እሱ ኢልካ ከምዚ ዘርእሰናይ ዝበሃል ሓደ መጺኡ፣ ኣወል ስዒድ ከይዱ ተጻሪፉ። ኣወል ስዒድ እኮ ማለት፣ በቃ ኣወል ስዒድ ማለት እኮ ክዛረቡ ዝፈልጦ ነገር ዘየብሉ ሱቕ ኢሉ ዝመጸሉ ኣፉ ተጻሒፉ ዝወሃቦ ዝዛረብ ሰብ እዩ። ኣይንኣምንን ትብሉ ትኽእሉ ኢኹም ማለት እዩ። ኣወል ስዒድ ማለት መዓልቲ ሰማእታት ኣብ ኣኽሱም ከይደ ከኽብር እየ ኢሉ ዝመጸ ሰብ እዩ። ስለዚ ኣኽሱም እንድሕር ደኣ ትብጽሕኒ እንተኾይናስ መዓልቲ ሰማእታት ኣብኡ ከይደስ ከኽብር እየ ኢሉ ኣብ ኤርትራ ተሓቢኦም ንዝሞቱ ሰባትስ ብዕሊ ዘኽበረ ማለት እዩ። ኣወል ስዒድ ክትፈልጥዎ ኢለ እየ ንእግረ መንገድኹም። ኣሎ። እዚ ከዓ ሓምሻይ ፓርቲ ናይ ትግራይ። ስለምንታይ? ንሕና ጻዕዳ ክዳን ዝገበርና TDF ኢና እንተ ኢሉ ኣቦ ወንበር ወይ ኣፈኛ ናይ ብሩህ መጻኢ እዩ። ንሕና ኣዴታትና ዝቁነና፣ ኣዴታቶም ዝቁነና፣ ወላ ሓንቲ ዝፈሊ ይብልናን መንነትና ትግራዋይ። ኤርትራ ትበሃል ሃገር ኣይንኣምንን ኢና። ባንዴራ ኤርትራ እታ ቀደም እታ ዝነበረት ናይ ፌደሬሽን እምበር፣ እዛ ሕጂ ዘላ ምሉእ ሕብሪ፣ ምልኣተ ሕብሪ ዘለዋ ኣይንኣምነላ ኢና እንተ ኢሉ፣ ኣብ ትግራይ ዘለኻ ከምኣ እንተ ኢሉ፣ እዚኦም ሓምሻይ ፓርቲ ናቶም እዮም። ብዛዕባ ቃልሶም ከላልዩ ኣብ ዝኾነ ዩቱባት ናይ ኤርትራ ዘይዛረቡ፣ ኣብ ቲቪ ወያነ ወይ ሬድዮ ወያነ እዮም ዝዛረቡ። ስለዚ ኣጸቢቖም ባንዴርኦም ዘይሰቐሉ ፓርቲ፣ ሓምሻይ ፓርቲ ናይ ትግራይ እዮም። ሓራይ፣ ስለዚ ሓሙሽተ ፓርቲ እዮም፣ ተቐቢልናዮም ኣለና ማለት እዩ። ሓራይ፣ በቃ ተቐቢልናካ ኣለና ማለት እዩ። ኣዘራርባ በቃ ግርም እዩ። እስኪ ሓራይ። ኣይ ቲንክ ኣይተሰማማዕን መሰለኒ፣ ኣካይድኦም ስለ ዘይፈትዎ ናብ ህግደፍ ተመሊሱ ማለት እዩ። እንታይ ድብል ከምቲ ዝሰማዕኹሞ ማለት እዩ። ኣነስ ኣብዚኣ ሓደ ሕቶ ኣለኒ። ሓራይ፣ ናይ ብሩህ መጻኢ ኣካይዳ ኣይተሰማማዕካንስ ከመይ ጌርካ ናብ ህግደፍ ይምለስ? ሕቶ ይፈጥረለይ ንዓይ። ማለት ሲ ህግደፍ ሲ እንታይ ጽቡቕ ስለ ዝገበሮ እዮም? ብፍላይ ክንደይ ህዝቢ ኤርትራ ብሰንኪ ኢሳያስ ይጸኒት ማለት እዩ፣ ብሰንኪ ሕማቕ ምሕደራ። ከመይ ጌርካ ናብኡ ትምለስ? ናትካ ውድብ ደይትኸፍት? ማለት ምስ ሰባት ተጋጭኻ ናይ ግድን ዲኻ ኢድካ ትህብ ንህግደፍ? ኣነ እዚኣ ቁርብተይ ሕቶ ፈጢራትለይ። ሓራይ፣ ምስ ብሩህ መጻኢ ኣይተሰማማዕካ፣ እቲ ናቶም ፖሊሲ፣ እቲ ናቶም ሕግታት ደይተሰማማዕካሉ ክትከውን ትኽእል ኢኻ። ከመይ ጌርካ ግን እሞ ናብ ህግደፍ ትምለስ? ካልእ ናትካ ፈጢርካ ንህግደፍ ዘይትቃለሶ? ዋ፣ ኣነ እዚኣ ትገርመኒ ከም ሰብ ኣሕዋት። ወዲ ግርማይ ኣብዛ ሓራይ፣ እሺ። ርግጸኛ እየ ኩሉ ሰብ ዝሰማማዓላ ኮይኑ ዝስማዓኒ። ኣብዚ ኢንተርቪው ምስ ኣወል ዝገበሮ ተኸታቲለዮ ኩሉ። ዘሐጉሰኒ ነገር ናይ ወዲ ግርማይ ሓደ ዋላ ኣነ ዘይፈልጦ፣ ንዓይ ገይርኒ ዘይፈልጥ፣ ኣብኡ ሰሚዐዮ። እቲ ዘሐብነኒ ነገር፣ ነቲ ዝብሎ ዝኸዶ ዝነበረ መንገዲ ከም ዘለዎ ገሊፅዎ። ደስ በለኒ ነገር ማለት እዩ። በቲ ሓደ ከዓ ብኩርዓት ተረዲኹምኒ፣ ከምዚ ዝኾነ ይኹን ነርቨስ ኣይረኣኹሉ። ትሪኦ ኢኻ ሓደ ሓደ ነርቨስ ገለ መለ ክኾኑ ትሪኢኻ፣ ግን በቃ ነርቨስ ኣይኮነን። ብኩርዓት ኣኹሪዕኒ፣ ሓቂ ሓሽ ንዓይ ኣኹሪዕኒ፣ ሆነስትሊ ስፒኪንግ። ነቲ ዝነበሮ ዝሓለፎ፣ እቲ መንእሰይ ክመሃር ኣለዎ ኢሉ ዝሓስብ ርእሲ ስለ ዘሎ ከም ዘለዎ እዩ ገሊፅዎ። እሱ ብጣዕሚ ልዑል ኣኽብሮት ኣለኒ ኣብ ወዲ ሓራይ፣ ስለዚ ዝብለና ዘሎ ማለት እዩ፣ ማዕበል ከዓ ኣነ ኣኽብሮት ኣለኒ እዩ፣ እቲ ሓሳብ ብትኽክል ገይሩ እዩ ገሊፅዎ እዩ ዝብል ዘሎ ማለት እዩ። ማለት ኣንጻር ማዕበል ዝኾነ ይኹን ዘረባ ኣይተዛረበን፣ ትኽክል እዩ ገሊፅዎ ማለት እዩ። ኣንጻር ማዕበል፣ ኣንጻር እቲ ማዕበል ዝዛረቦ ዝውዕል ማለት እዩ። ኣንጻር እታ ማዕበል ክሰርሓ ዝደሊ ዓዲ ኣይኮነን ተዛሪቡ። ማዕበል ክሰርሓ ዝደሊ ዓዲ እንታይ እያ? ፍጹም ጽላኣት ብዛዕባ ተጋሩ እንድሕር ኮይኑ እውን ማለት እዩ ኮንትሪቢሽኖም እንተይተረፈ ደቂ ሓንቲ ብዕራይ ዶ ገለ እንዳበልካ ክትዛረብ ትውዕል ሙሉእ መዓልቲ እሞ መወዳእታ ሰማዕትኻ እዞም ንእሽትለያት ማለት እዩ። ቅርብ ቅርብ ዝበለ በቃ ሓንቲ ቃል ክትዛረብ ከለኻስ ንሳ ጥራሕ ሒዞም ዝፈርዱን ዘይፈርዱን ንሳቶም ትእክቦም። ምስኣቶም ኮንካ ድማ ሚድያ ተጣይሽ፣ ምስኣቶም ኮንካ ትዛረብ ትውዕል፣ ናብ ልዕሊኡ ትውስኽ። ኣብዚ ተቃውሞ ዝበሃል ነገር የብሉን። ኩሉ ሰብ ባይዘወይ ብዛዕባ ዓዱ እንድሕር ደኣ ተዛሪቡ ዋላ ሓንቲ ተቃውሞ የብለይን ሕጂ ኣነ። ዓዱ ግን ዘላቶ ኩነታት ዘርእሰናይ ሓሳዊ እዩ። ዝሕስወሉ ዘሎ ምኽንያት እንታይ እዩ? ዘርእሰናይ ወኻዕ እንዳበለ በዚ ክራሩ እንዳወቕዐ እንዳሃረመ ወፃእ ዓዲ ክሰፍር ንወፃእ ክኸይድ ዝገበረቶ ማለት እዩ። መሰደዲቱ መሬት እንተይተረፈት ንዓና ንኽበልዑና ክብሉ እዮም መሰደዲ ገይሮምና ኢሉ ዝዛረብ ሰብ እዩ። ንባዕሉ ኣብ ዓዲ ኣውሮፓ ምስ በፅሐ ናይ ካልኦት መንገዲ ክዓፁ ዝጀመረ ሰብ እኮ እዩ። ይሕሱ ወናኒ ፀኒሑ እዩ። እቲ ሕጂ ዝዛረቦ ዘሎ ንዑ እዩ ዝምልከት ባይዘወይ፣ ንዓይ ኣይምልከትን። ምኽንያቱ እቲ ሕጂ ዝዛረቦ ዘሎ ብዛዕባ ዓዱ እምበር ብዛዕባ ካሊእ ኣይተንከፈን። That's okay። ግን ክሕሱ እንተሎ ግን ዝተገበረሉ ነገር ኣልዎ ዝበለ እንድዩ። ሕጂ እውን ፅባሕ maybe ወይ 80 ወይ 90 ሚእታዊ ክኸውን ርግፀኛ እየ። ነርቨስ ተይኮነ እዩ ዝዛረብ ዘሎ። ገለገሊኦም ግን ነርቨስ ኮይኖም እዮም ዝዛረቡ። ነርቨስነስ ኣይረኣዮን ዘሎ። ይርእየሉ እኮ እየ ዘለኹ ኣነ ከዓ። ካብ ዝገርመኩም ናብቲ ካሜራ ሓንቲ ግዜ ግልፅ ተይበለ እዩ ተዛሪቡ። ማለት ሳይድ ወይ እንዳጠመተ እዩ ዝዛረብ ነይሩ። ከምዚ እንዳበለ እዩ ተዛሪቡ። I don't know። ንሱ ምናልባት ናቱ ናይ ቅድሚ ሕጂ ናይ ካሜራ ዘለዎ ምልከትን ወይ ከዓ ኣረዳድኣን ክኸውን ይኽእል። በዚ ኣይትፈርድን ኢኻ ሲካ ደም ኣሜሪካ ማለት እዩ። ግን በቃ ዘርእሰናይ ዝረኣኹሉ ሓደ ነገር ቁነይን ቁነኻን ሓደ ስለ ዝኾነ፣ ሓቢረን ስለ ዝምሸጣ፣ ሓቢረን ስለ ዝቁነና ኢሉ ቁኖ ከም ዘለዎ ከስተውሕድን ከነዓቕን ጀሚሩ። ዘይፈልጥ ሰብ እንታይ ይፈልጥ ክበሃል ሓቂ ሓደ ሓደ ግዜ ብጣዕሚ ዘሕዝነካ እዚ እዩ። ቁኖ ማለት ኣብ ሓደ ዓለም ሓቢረን ዝቁነና ክበሃል ኣሰራርሓ ፀጉሪ መልክዕ ናይ ሓደ ከባቢ ምዃኑ፣ ናይ ሓደ መግለፂ መንነቱ ምዃኑ፣ እንታይ ማለት ምዃኑ፣ ክዳን እንታይ ማለት ምዃኑ ንዝፈልጥ ሰብ ጥራሕ እዩ ዝርድኦ ባይዘወይ። እዚ ንክትፈልጥ እንድሕር ደኣ ኮይንካ ምናልባት ኣብ መፅናዕቲ ስነ ህዝቢ ወይ ከዓ ዲሞግራፊ ወይ ከዓ ኣንትሮፖሎጂ ከምኡታት ነገር ገለ ዝተዋፈርካ ሰብ ክትኮን ክትክእል ኣለካ። ተዘይኮይንካ እውን ድማ ዘይትፈልጦ ተኮይንካ ኣፍካ ኣይተውፅእን ኢኻ ብደስ ዝበለካ ማለት እዩ። ስኢልካ ዝመሰለካ ኣይትዛረብን። ዘይትፈልጦ ተኮይንካ ዘይምፍላጥ ነውሪ ዘይኮነ ኣይተምሃርካዮ ፀገም የብሉን፣ who cares፣ ትርስዖ ማለት እዩ። ግን ኣይትዛረብን ብዛዕባ ንሱ ኣልዒልካ ቁኖ እኮ ንሕውነት ምኽንያት ኣይኾንን ትብል። እሂ እንታይ ደኣ ንሕውነት ምኽንያት ይገብሮ? እሺ ምስ ሓደ ኣነ ንዓይ ዝመስል መልክዕ ዘለዎ ዝኾነ ካሊእ ወይ ከዓ ኣብዚ ካብ ክልቲኡ ህዝብታት ዝተወለደ ምናልባት ከምዚ ናትና ከለር ክህልዎም ዝኽእል ካልኦት ከባብታት ተሊኦም ሲ ኣነ ንሱን ኣሕዋት ዲኹም ኣይኮናን ዘብለና ዘሎ ነገር ደኣ እንታይ እዩ? ምስቲ ሓወይ ብስሩ ምስቲ ናይ ስጋ ሓወይ ንባዕሉ ምስቲ መናእሰይስ ኣሕዋት ድዮም ኣይኮነን ዘብለና ዘሎ ነገር ደኣ እንታይ እዩ ደኣ? ሳይኮሎጂካል ሜክኣፕ፣ መልክዕ፣ ጀነቲክስ ኣይኮነን? እዋ እሞ ፅብቕቲ ትንተና ኣላ። በዚኣ እንተ ተታሒዝና ደኣ ዕውር ንዕውር ይመርሖ ኢሉ ተታሒዝካ ናብ ገደል ትኾን ኣላ ማለት እዩ። ብዝኾነ ናይ ሎማዓንቲ ቪድዮ ከም ኣነ ዝመሰለኒ ተዛሪበሉ ኣለኹ። ንስኻትኩም ከ እንታይ መሰለካትኩም? ኣነ ዝመሰለኒ እዚ እዩ። ንስኹም ርእይቶኹም ብውሕሉል ኣግባብ ፀርፊ ብዘይብሉ መልክዑ እስኪ ኣስፍሩ እሞ ንገሩኒ። ፅቡቕ እንተሎ ግርም ክንብል ኢና ማለት እዩ። ተዘይኮነ ከዓ ርእይቶ ክንህበሉ ኢና። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።